በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ። አሜን። ስንክሳር ዘወርሃ ጉንበት ዕለት 10 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ 10 ጉንበት እንኳዕ ናብ ቅዱሳን 3 ደቂቅ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። ቅዱሳን 3 ደቂቅ አናንያ አዛርያን ሚሳኤልን ከምኡውን ብናይ ቅድም ኣፀዋውዓ 3 ደቂቅ ወይ ከዓ 3 ህፃናት ንብሎም ኢና። ይኹን ደኣምበር ንዓናስ ብዕድመን ብጸጋን ብትሩፋትን ኣቦታትና እዮም። እዞም ቅዱሳን ናይቲ ወቕቲ ናይ ይሁዳ ንጉስ ደቂ ኢዮአቄም እዮም። ናቡከደነፆር ንኢየሩሳሌም ኣቃጺሉ ህዝባ ክማርኽ ከሎ ቅዱሳን 3 ደቂቅ ተማሪኾም ምስኦም ናብ ባቢሎን ወሪዶም እዮም። እዚ ንጉስ ካብቶም ዝተማረኹ መንእሰያት ግን ንቤተ መንግስቲ ዝኸውን ምስ መረፀ 3 ቅዱሳንን ነቢ ዳንኤልን ተመሪጾም ናይ ሙቸት ህይወት ተቐሪቡሎም ነበረ። ነገር ግን ብምግብን ብኣምልኮን ምስ ኣህዛብ ክትሓባበሩ ስለ ዘይደለዩ ምርጫኦም ጾምን ጸሎት ምስ ቆሎ ኾነ። ወላ እኳ ኣብ ውሽጢ ቤተ መንግስቲ እንተነበሩ ምንም እኳ ደቂ ነገስታት እንትኾኑ ንዕኦም ካብ ፍቅሪ እግዚአብሔር ዝሓይሽ ኣይነበረን እሞ ብጥረ ምረ ቆሎ ተወሲኖም ነበሩ። ኣምላኾም ከዓ ከኣሊ ስለ ዝኾነ ብመልክዕን ብጥበብን ኣብ ባቢሎን ምድሪ ክንደኦም ዝበልጽን ዝበጽሕን ዝጽብቕን ኣይተረኽበን። እቲ ንጉስ ከዓ ኣብ ልዕሊ ባቢሎንን ኣውራጃን ሸሞም እሞ ኣስማቶም ከዓ ብናይ ኣማልኽቱ ስም ሲድራቅ ሚሳቅን ኣብደናጎን በሎም። ድሕሪዚ ኩሉ ነገር ኣህዛብ ቀኒኦምሎም ናይ ክፍኣት ኣዋጅ ኣኣወጁ። ናቡከደነፆር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ እንተበሎም ኣይከውንን እዩ ብማለቶም ተቓጺሎም ንኽሞቱ እሳት ወይ ከዓ ሓዊ ተፈረደሎም። እቲ ነበልባል ሓዊ ካብቲ ጉድጓድ ናብ ላዕሊ 47 ክንዲ እንዳነደደ እኳ ቅንጣብ እትኸውን ፍርሓት ኣይበጽሖምን ኣይፈርሑን። ናብቲ እሳት ምስ ሰንደዎም መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣህዛብ ሓፈሩ። ናቡከደነፆር ግን ካብ ዝፋኑ ተንሲኡ ንናይ ቅዱሳን ኣምላኽ ንእግዚአብሔር ኣመስገነ። ድሕሪ እታ መዓልቲ አናንያ አዛርያ ሚሳኤል በዓቲ ኣጽኒዖም ብጾምን ብጸሎትን ተወሲኖም ይነብሩ ነበሩ። ነፍሶም ካብ ስጋኦም ክትፍለ ከላ ከዓ ዓብይ ንውፅውፅታ ኮነ እሞ ቅዱስ ዳንኤልን ናቡከደነፆር ተቐላጢፎም እንተኸዱ ሰለስቲኦም ብሓድነት ዓሪፎም ተረኽቡ። እቲ ንጉስ ብጣዕሚ ይፈትዎም ስለ ዝነበረ ብወርቂ ኣብ ዝተለበጠ ሳጽን ቀበሮም። ምስ ሞትኩ ኣብ ማእከሎም ቅበሩኒ በማለት ከዓ ክሳዕ ሎሚ ንዝበቕዑ ኣቦታት ናይ 4ቲኦም መቓብር ኣብ ውሽጢ ባቢሎን ይረኣዮም እዩ። ቅዱሳን አናንያ አዛርያ ሚሳኤል ሲድራቅ ሚሳቅ ኣብደናጎ ዝዓረፈሉ ጉንበት 10 ክኸውን ከሎ እቲ ዘመን ከዓ ኣብ ቅድሚ ክርስቶስ ቅድሚ 500 ዓመት እዩ። ኣምላኽና ካብ እሳት ከውፅኦም ከሎ መዓልቲ ኣምላኽ ኣቦታትና እግዚአብሔር ይመስገን ስቡህኒ ውእቱ ወልኡሉኒ ውእቱ ለዓለም ዝብል ምስጋና ፈጣሪ ገሊጽሎም ደሪሶም እዮም። ኣብ ውሽጢ እሳት ኮይኖም ኣመስገኑ። ድርሰቶም ክልተ ወገን ክኸውን ከሎ በዓል 6 ኣንቀጽ ምስጋናኦም ድሕሪ 600 ዓመት ክርስቶስ ከም ዝውለድ ዘርኢ እዩ። ካልኦትን 33 አንቀጻት ዘለዎ ምስጋናኦምን ከዓ መድኃኒ ዓለም ክርስቶስ ኢየሱስ ክርስቶስ ኣምላኽና በዛ ዓለም ን33 ዓመታት ከም ዝተመላለሰ ይሕትት። ቅዱሳን 3 ደቂቅ ምስ ዓረፉ ድሕሪ 900 ዓመታት ማለት ካብ ልደተ ክርስቶስ 400 ዓመታት ዓብይ ቅዱስ ቴዎፍሎስ ቤተ ክርስቲያን ሃኒጽሎም ነይሩ እሞ ኣዕጽምቶም ክረክብ ተመነየ። ንፈታዊኡ ቅዱስ ዮሐንስ ሓጺር ጸዊዑ ኣባ
ዓጽመ ቅዱሳን ናይ ባቢሎን ወሪድካ ኣምጻለይ በሎ። ቅዱስ ዮሃንስ ሓጺር ከዓ ብደመና ተጻዒኑ ናብ ባቢሎን ኣተወ። ኣብ ቅድሚ ናይቶም ቅዱሳን መቃብር ሰጊዱ ከዓ ኣልቀሰ። 3 ደቂቅ ከዓ ፈታዊና እንታይ ኮንካ በልዎ። እቲ ቅዱስ ከዓ መሊሱ ናብ ግብጺ ንኺድ ኣባ ቴዎፍሎስ ይደልየኩም ኣሎ በሎም። ንሳቶም ከዓ ንቅዱስ ቴዎፍሎስ ከምዚ በሎ፣ እግዚአብሔር ዋጋኻ ይኽፈልካ፣ ግን ኣዕጽምትና ክሳብ ፍጻሜ ዓለም ንባቢሎን ኣይፍለይን እዩ። ንኽብርኻ ግን ክንመጽእ ኢና። ንምልክት ክኸውን ምእንቲ ግን መብራህቲ ከየብራህካ ለይቲ ተጸቤና በሎ ኢሎም ንቅዱስ ዮሃንስ ሓጺር ባሪኾም ኣፋነዎ። ቅዱስ ዮሃንስ ሓጺር ከዓ መጺኡ መልእኽቱ ኣብጽሐ። ኣብ ዕለተ ቤተ ቅዳሴ ቅዱሳን ቴዎፍሎስን ቄርሎስን ቅዱስ ዮሃንስ ሓጺርን ካልኦት እውን ምስ ምእመናን ኣብ ጸልማት እንከለዉ እቲ ቤተ ክርስቲያን ቦግ ኢሉ በርሀ። ብጣዕሚ ዘደንቕ ብርሃን ከዓ ከበቦም። ኣብ ማእከል እቲ ብርሃን 3 ደቂቕ ክሓልፉ ጽቡቕ መዓዛ ሸተተ። እቲ ህዝቢ ከዓ ብደስታን ብዝማሬን ናይቶም ቅዱሳን ቤተ ቅዳሴ ኣኽበርዎ። በረከቶም ይሕደረና ኣሜን። ጉንበት ዕለት 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን 3 ደቂቅ ኣናንያ፣ ኣዛርያ፣ ሚሳኤል፣ ቅዱስ አብርሃም ሰራጺ ሰማዕት፣ ኣባ ዳንኤል ገዳማዊ፣ ኣባ ይስሐቅ ግብጻዊ። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ አቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ፣ ቅድስት ኢለኒ ንግስት፣ ቅዱስ ዕፀ መስቀል። በረከቶም ይሕደረና አሜን። ናቡከደነፆር ከዓ እቲ ነቶም ባረቱ መልአኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን አብደናጎን ይባረኽ። ንሳቶም ኣብኡ ተወኪሎም ትእዛዝ ኣበዩ። ብዘይ ንኣምለኾም ንኻልኦት ኣማልኽቲ ከየምለኹን ከይሰገዱንሲ ህይወቶም ወፈዩ በለ። ነቢ ዳንኤል ምዕራፍ 3 ፍቕዲ 28 ይቕሬታ በረኸቶም ረድኤቶም ናይ 3 ደቂቅ መስኩላትና ይኹን ኣሜን። ከምኡ ድማ ናይ ዕለት 11 ጉንበት ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 11 እንቋዕ ክብረ በዓል ሊቅ ቅዱስ ያሬድ ዓመታዊ ዕረፍቲ ዝተሰወረሉ ብሰላም ኣብጽሕና ኣብጽሐኩም አሜን። ዓብይ ሊቅ ቅዱስ ያሬድ ብ500 ዓመተ ምህረት ኣብ ኣክሱም ከባቢ ክኸውን ከሎ ኣዲኦም ክርስትና ወይ ከዓኒ ታኦኪልያ ኣቦኦም ድማ ይስሐቅ ወይ ከዓ ኣብድዩ ይበሃል። ሊቁ ብህፃነቱ ምስጢር ወይ ከዓ ትምህርት ስለ ዘይርድኦም ኣዝዮም ይሽገሩ ነበሩ። ትምህርቲ ዘይርድኦም ኮይኑ ዘይኮነ ጥበብ እግዚአብሔር ንምግላጽ እዩ እምበር ምንም ትምህርቲ እኮ ዘይርድኦም እንተነበረ ጾምን ጸሎትን ዝፈቱ ንመብርሃን ድማ ምስ ወዳ ብልቢ ብፍቕራ ዝተኣሰሩ እዮም ዝነበሩ። ሓደ መዓልቲ ግን መምህሮም እንተፈተንዎምን ምንም ክሕዘውን ክምልስሎምን ስለ ዘይከኣሉ ገረፍዎም፣ ቀጽዕዎም። እቲ ዝተሃረሙሉ ድላ ኣዝዩ ስለ ዝተሰምዖም ካብ መምህሮም ኮብሊሎም ጠፊኦም ማይ ኪራህ በጽሑ እሞ ደኺሞም ኣብ ሓደ ጽላል ኮፍ በሉ። ድሕሪኡ ድማ እግዚአብሔር ብጥበቡ ብሓሰኻ ወይ ከዓኒ ብጻጸ ከምስ ዝምሃር ገበሮም። እቲ ሓሰኻ ከይሰልቸዎ ነታ ተሰኪምዋ ዝነበረ መግቡ እንዳወደቀን እንዳደየበን መበል 7 ጊዜ ምስ ኣውፅኣ ኣብ ላዕሊ ኮይኑ ከበልዓ ከሎ ሪኦም ንሶም ድማ እዚኳ ንእሽቶ ፍጥረት ክንሱ ነዛ ሒዝዋ ዘሎ ብብዝሒ ድኻም ከይሰልቸዎ ዘውፅኣ እሞ ዝበልዓ ዘሎ ኣነ እውን ክምለስ ኣለኒ ብምባል ብልቦም ተስፋን ትዕግስትን ብምሉእ እምነት ናብ መምህሮም ተመሊሶም ይቕረታ ሓተቱ። ትምህርቶም ቀጸሉ። ብጾምን ብጸሎትን ስግዳንን ነብሶም እንዳቐጽዑ ድማ ንእግዚአብሔር ከመስግኑን ክልሙኑን ጀመሩ እሞ ቅዱስ እግዚአብሔር ኣምላኽና ድማ ብቅድስት ድንግል ኣዲኡ ገይሩ ጽዋዕ ልቦና ምስጢረ ጽዋዕ ኣስተዮም። ኣብ ዝሓፀረ ጊዜ ድማ ንኹሉ
ሓድሻትን ብሉይን ኪዳን ብምልኡ ተረድኦ ምስጢራት እውን ክትርጉም ጀመረ። ድሕሪ ብጾምን ብጸሎትን ተጸሚዶም ኣብ ዝነበሩሉ ግዜ ቅዱሳን መላእክት ሃንደበት ነጢቖም ወሰድዎ ናብ ሰማይ እሞ ብዙሕ ዝርአን ኣርኣይዎም ምስጋና ናብ ዘለዎ መሕደሪ ድማ ኣብጽሕዎም እሞ ኣብኡ ብዙሕ ምስጋናን ዜማን ሰምዐ እሞ ብኣምሳለ ሰለስተ ኣዕዋፍ እዝል ግእዝ ኣራራይ ብዝሓዛ ብፍሉይ ምስጋና ተማሂሩ ከመስግንን ክዝምርን ናብ መሬት ሒዝዎ ክኸይድ ተፈቕዶ እሞ ከመስግን ድማ ጀመረ። ንእመቤታችን ቅድስት ድንግል ማርያም ድማ ካብ መሬት ልዕል ኢሉ የመስግናን ይውድሳን ነበረ እሞ አንቀጸ ብርሃን ዝብል ድርሰት ድማ ደረሰላ ኣመስገናን ወደሳን እሞ ህዝቡን ንጉስን ድማ ካብ ጣዕሚ ናይቲ ዜማ ተመሲጦም ኣደነቕዎን ክምሕሮም ድማ ለመንዎን። ቅዱስ ያሬድ ብሉጻት ድርሳናት ደሪሱ ኣብ ጣና ቂርቆስ ኣብ ዙር እምባ ብዙሓት ቦታታት እንዳተዘዋወረ ኩርሱ ተኺሉ ብምምሃር ብዙሕ ደቂ መዛሙርቲ ኣፍሪ እዩ። ብሰሜን ጎቦታት ኣብ ዝበሃል ቦታ ድማ ብተባሕትዎ ምስትግሃት መላእኽቲ ምስጋና ይገብር ነበረ። ብ576 ክሳብ 571 ዓመተ ምህረት ኣብ 71 ዓመቱ በዚ መዓልቲ እዚ 11 ጉንበት ተሰወረ። ኣቦታትና ቅዱሳን ንቅዱስ ያሬድ ድማ ጥዑመ ልሳን ንህቢ ሊቀ ሊቃውንት ናይ ሱራፌል ኣምሳል ናይ ቤተ ክርስቲያን እንዝራ ካህነ ስብሃት መዘምር ዘበድርሳን ማህሌታይ ልዑለ ስብከት እንዳበሉ ይጽውዕዎ እዮም። በረከቱን ጸሎትን ናይ ቅዱስ ማህሌታይ ያሬድ ምስ ጥዑመ ልሳን ምስ ኩላትና ይኹን። በረከቱ ይሕደረና ኣሜን። ካብ በረከቱ ድማ ምስ ኩላትና ይኹን። ጸሎቱ ይርድአና ኣሜን። ከምኡ ድማ ናይ ዕለት 12 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለት 12 ጉንበት ስንክሳር በረከትን ረድኤትን ናይ ቅዱስ ሚካኤል ናይ ወርሓዊ በዓሉ ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 12 ዝኽበሩ ዓመታውን ናይ ቅዱሳን በዓላት ቅዱስ ዮሐንስ አፈወርቂ ንቤተ ክርስቲያንና ናይ ብርሃን ምሰሶ ስለ ዝኾነ ስለ ዓብይ ሐዋርያ ሊቅ ቅዱስ ዮሐንስ አፈወርቂ እንታይ ክብል ይኽእል እንታይ ክዛረብ ግን ብናይ ቅዱሳን ጸሎት ንበረኸት ቁሩብ ክንጽሕፍ። ቅዱስ ዮሐንስ አፈወርቂ መን እዩ? ነገዱ ካብ ሶርያ ዝተወልደ ብ347 ዓመተ ምህረት ኣብ እስክንድርያ ክኸውን ከሎ ኣቦኡ ኣስፋኒዶስ ኣድኡ ድማ ኣትናስያ ይበሃሉ። ንሶም ከዓ ደግ ሕያወት ስለ ዝኾኑ ነዚ ዕንቁ እግዚኣብሔር ሃቦም። ሊቅ ዮሐንስ ንክርስቲያን ከም ዝግባእ ብትምህርትን ብጥበብን ዓበየ። ገና ብህፃንነቱ ናብ ግሪክ ከይዱ ናይ ዘመኑ ሳይንስ ወይ ከዓ ፍልስፍና ካብ ኣፉ ስጋብ ገደፉ ተማሂሩ ተመለሰ። ንቅዱስ ዮሐንስ አፈወርቂ ፍልይ ካብ ዝገበሮ ነገራት ሓደ እዚ እዩ። ብዘመናዊ ይኹን ብመንፈሳዊ ትምህርቲ እዚ ተሪፍዎ ዘይበሃል ሊቅ ዝኾነ ገና ብ15 ዓመቱ እዩ። ብክልተ ወገን ዝተሰሓለ ሰይፊ ብምዃኑ ብህይወተ ስጋ ከሎ ጥራሕ ዘይኮነ ሕጂ እውን ንመናፍቃን ዓብይ ናይ ርእሲ ሕማም እዩ። እዚ ቅዱስ ዮሐንስ ገና ብ16 ዓመቱ ሃብቲ ንብረት ውህበት ክብርን ፍልጠትን ዝመልኣሉ እኳ እንተኾነ ዘሎ ኩሉ ግን ንነዳያንን ንድኻታትን ሂቡ መጻሕፍቲ ጥራሕ ኣኪቡ ምስ ዓርኩ ቅዱስ ባስልዮስ ናብ በረኻ ኣተወ። ሰብነቱ ብጾምን ብጸሎትን እንዳቐጽዐ ኣብ በረኻ ክነብር ከሎ ወንጌላዊ ቅዱስ ዮሐንስን ሊቀ ሐዋርያት ቅዱስ ጴጥሮስን ናብኡ መጹ። ሊቀ ሐዋርያት ናይ መንግስተ ሰማያት መኽፈቲ ስልጣን ቅዱስ ዮሐንስ ድማ ወንጌል ሂብዎ ተሰወሩ። ድሕሪ እዚ ዕለት ቅዱስ ዮሐንስ አፈወርቂ ባሕሪ ምስጢራት ኮነ። ብሉይ ምስ ሓዲስ ካብ ኦሪት ዘፍጥረት ስጋ ብራእይ ዮሐንስ ብኣንድምታ ትርጓሜ ተንተኖ። ብፍላይ ንሓዲስ ኪዳን እንዳተመላለሰ ኣመስጠሮ። እዚ ቅዱስ ሕልናኡ ከይደኸመ ንጹህ ኣእዳው ከይዝሓለ ዝጸሓፎ ድርሳናትን መልክዕታትን ትርጓሜታትን እንተተቆጸረ 10,000 መሊኡ።
ናይ ብሓቂ ነዚ ኣግርሞት አንክሮት ይግባእ ነዚ ዝገርም እዚ ኩሉ ክሰርሕ እንከሎ ዕድሚኡ ገና ለጋ ኣብ ማዕረገ ዲቁና ነበረ። ድሕሪዚ ብእግዚአብሔር ትእዛዝ ቅሽና ተሸይሙ ብስብከተ ወንጌል ብዙሕ ቦታታት ኣባጽሐ። ብቅድስናኡ ስለ ዝፈተውዎ ናይ ቆስጠንጥንያ ፓትርያርክ ገይሮም ሸምዎ። ኣፈ ወርቂ ክዛረብ ኮነ ክምህር ከሎ ዝዛረብ ኮነ ድምፂ ዝገብር ኣይነበረን። ካብ ጣዕሚ ትምህርቱ ዝተለዓለ እቶም ህዝቢ ብምድማጽ ይሰምዕዎ ነበሩ። ክምህር ከሎ ምድራውያን ሰባት ጥራሕ ዘይኮኑስ ልዑላን መላእኽቲ ተኣኪቦም የድንቕዎ ነበሩ። ሓደ መዓልቲ እውን እመቤትና ኣብ ማእከል ህዝቢ ከሎ ኣፈ ወርቂ ኢላ ጸዋዓቶ። ስለዚዩ ኣፈ ወርቂ ዝበሃል እዚ ቅዱስ ብስልጣነ ቃሉ ንመልአከ ሞት ገሲጹ ን10 ዓመት ኣቆይምዎ እዩ። ቅዱስ ዮሃንስ ኣፈ ወርቂ ንሰብ ማዕረ ይርኢ እምበር ኣይፈላልን ዝነበረ። ኣብ ቅድሚኡ ንጉስን ድኻን ማዕረ እዩ። ንሞት ዘብቅዖ እውን እዚ እዩ ነይሩ። ምክንያቱ በቲ ወቅቲ ንግስቲ ኣውዶክስያ ናይ ሓንቲ ድኻ መበለት መረታ ይሕደገታ። መኸራ ግደፊ በላ እሞ ግን እምቢ ስለ ዝበለቶ ኣወገዛ። ንሳ ግን ምስ ሓጥኣንን መናፍቃንን መኺራ 2 ግዜ ኣጓዓዘቶ። ኣብ ዝተሰደደሉ ፍረ ኣፍርዩ ኣስተምሂሩን ኣእሚኑን ብ407 ዓመተ ምህረት ዓረፈ። ቤተክርስትያንን ምእመናንን ከይጸገብዎ እንዳናፈቅዎ ብ60 ዓመቱ ተፈለዮም። በቲ ወቅቲ ዓብይ ሓዘንን ብኽያትን ተገብረ። ሓደ መዓልቲ በቲ ዘመን ሕያዋይ ንጉስ ኣርቃድዮስ ግብሪ ኣእተወ፣ ግብጃ ገበረ። በዛ ለይቲ ድማ ቅዱስ ሊቅ ተዓጢቁ ክጽሊ ከሎ ኣባ ማርዳሪ ዝበሃል ጻድቕ ድማ ካብ ሰማይ 12 ሊቃነ መላእክቲ በዓል ቅዱስ ሚካኤል ብግርማ ክወርዱ ከለዉ ተመልከተ። ሰንቢዱ ናበይ ኢኹም ጎይተተይ እንተበሎም ናብ ቆስጠንጥንያ ናብ ቅዱስ ዮሃንስ ኣፈወርቂ ንኸይድ ኣለና በልዎ። ንሱን እመቤትና ከም ዘመስገና ጎይታ ነጊርና እዩሞ በልዎ። በጃኹም በሉ ንዓይ ከዓ ናይ ዮሃንስ ኣፈወርቂ ምስጋናኡ ክገልጸለይ ምእንቲ መርቁኒ በሎም። ሊቃነ መላእክቲ ድማ መሪቆሞ መንገዶም ቀጸሉ። ንጽባሒቱ ኣብ ውሽጢ ቤተ መንግስቲ እቶም ሊቃውንቲ መሳፍንቲ ጳጳሳት ህዝቢ ኩሎም ተኣኪቦም ካብቲ ግብጃ በልዑሞ። ቅዱስ ዮሃንስ ኣፈወርቂ ግን ኣብ መንበሩ ተቐሚጡ ነበረ እምበር ኣይበልዐን። ግብጃ ምስ ተወድአ ንጉስ ኣርቃድዮስ ንሊቅ ቅዱስ ዮሃንስ ኣፈወርቂ ሕቶ ኣለኒ ኢሉ ኣብቲ ማእከል ጉባኤ ሓተቶ። ንምንታይ ወንጌላዊ ማቴዎስ እየኣመራ ዮሴፍ እስመ ኣመወለደት ወለደ ዘበኩራ ናይ በኽሪ ወዳ ክሳብ ትወልድ ኣይፈለጣን ማለቱ ኣብ ማቴዎስ ምዕራፍ 1 ፍቅዲ 25 ስለምንታይ እዩ ኢሉ ሓተቶ። ቅዱስ ሊቅ ተሲኡ ድማ መንፈስ ቅዱስ ተቃኒዩ ክትርጉመሉ ጀመረ። ድንግል ማርያም ንጹህ ብርለ ትመስል። ብርለ ዝተፈላለየ ቀለም ዘለዎ ፈሳሲ እንተመሊእካዮ እቲ ቀለሙ ብሓንሳብ ይቀያየር። እመቤትና ከዓ ንጎይታ ስለ ዝጸነሰት ሕብሪ መለኮተው ክለዋወጥ ከሎ መልክዓ ከዓ ምስኡ ክለዋወጥ ከሎ እንዳረኣየ ዮሴፍ ይስንብድ ነበረ። ንሳ መን እያ ኣብ ማህፀና ዘለኸ መን እዩ እንዳበለ ይጭናቕ ነበረ። ጎይታ ድሕሪ ምውላዳ ግን ሓደ ሕብሪ መልክዕ ስለ ዝኾነት ኣቐዲማ መን ከም ዝነበረት ኣይፈለጣን። ሕጂ ግን ንሳ ወላዲተ ኣምላክ ወዳ ከዓ ኣምላኽ ዘበኣማን ምዃኑ ፈለጠ ማለት እዩ እንዳበለ ክትርጉም ከሎ ሰሚዖም ኩሎም እንዳኣድነቑ ከለው ኣብኡ ዝነበረት ናይ ድንግል ወላዲተ ኣምላኽ ስእለ ኣድህኖ ኣፈ ወርቂ ልሳነ ወርቂ ኣፈ በረከት ኢላ ተዛረበት። ኣብቲ ግዜ ኣርቃድዮስ ናይ ወርቂ ልሳን ኣብ ቅዱስ ዮሃንስ ኣብታ ስእልን ገበረ። ኣፈ ወርቂ ግን ብሓፂር ተዓጢቑ እሰጊድ ለኪ ወእወድሰኪ ኢሉ ሎሚ ኣብ ተኣምረ ማርያም ዘሎ ምስጋና ሰተት ታቢሉ ደረሰላ። ነዚ ምስጋና ከዓ ሊቃነ መላእክቲ ሰሚዖም እንዳድነቑ ናብ ሰማይ ወፁ እሞ ሊቅ ቅዱስ ዮሃንስ ድሕሪ ዕረፍቱ ኣብ 35 ዓመቱ ብንእሽተይ ቴዎዶስዮስ ዘመን ስጋኡ ፈሊሱ እዩ። ናብ ቆስጠንጥንያ ምስ በጽሐ ከዓ ካብ ናፍቆት ዝተለዓለ ዓብይ ዝማሬን ንምዓትን ተገብረ። ቅዱስ ዮሃንስ ኣፈወርቂ ከዓ ቅንዕ ኢሉ
ነቶም ህዝቢ ባረኾም። እዚ ቅዱስ ክጽዋዕ ከሎ ከምዚ እዩ። ቅዱስ ዮሃንስ አፈወርቅ፣ አፈ በረከት፣ አፈ መዓር ወይ ከዓ መዓር፣ አፈ ሶኮር ወይ ከዓ ሽኮር፣ አፈ አፈው ወይ ከዓ ጥዑም ጨና ማለት እዩ። ልሳነ ወርቅ፣ ናይ ዓለም ኩሉ መምህር፣ ርእሰ ሊቃውንት፣ ዓምደ ብርሃን፣ ናይ ብርሃን ምሰሶ፣ ሓዲስ ዳንኤል፣ ሊቀ ጳጳሳት ዘበረትዕ ወይ ከዓ ሓቀኛ፣ መምህር ወመገስጽ ዘእያደሉ ለገጽ፣ ጥዑመ ቃል። እግዚአብሔር ካብ ናይ ቅዱስ ዮሃንስ በረከት ኣብዚሑ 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 ይኽፈለና፣ በረከቱ ይሕደረና አሜን። ከምኡውን አቡነ ተክለ ሃይማኖት አቦይ፣ ከምኡ ከዓ በዚ መዓልቲ ዓብይ ጻድቅ አቡነ ተክለ ሃይማኖት ስጋኦም ፈለሰ። እዚ ዝተገብረ ጻድቁ አቡነ ተክለ ሃይማኖት ምስ ዓረፉ ድሕሪ 56 ዓመታት እዩ። በቲ ዕለት ድንቂ ዝኾነ ተኣምራት ድማ ተፈጸመ። ከምኡውን ቅድስቲ እምነ ክርስቶስ ሰምራ ርህርህቲ ኣዴና ቅድስቲ ክርስቶስ ሰምራ ድማ በዚ ዕለት ስማ ንጸውዐ ዝኽራ ንዝገበረ ናይ ምሕረት ቃል ኪዳን ተቐበለት። ሕያዋይ ኣምላኾም ኣምላኽና ካብ ክልቲኦም ናይ ብሩኻን ቅዱሳን ክብሪ ዓድለና አሜን። ጉንበት 12 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ አፈወርቅ፣ ናይ ዓለም ኩሉ መምህር አቡነ ቅዱስ ተክለ ሃይማኖት ጻድቅ ፍልሰቶም፣ ቅድስት እናታችን ቅድስት ክርስቶስ ሰምራ ቃል ኪዳን ዝተቀበለትሉ፣ አባ አብርሃም ዘደብረ ሊባኖስ፣ ቅዱስ እምባቆም ነቢይ፣ እስክንድር ንጉሰ ኢትዮጵያ፣ ቅዱስ መስቀል ናይ ተአምር በዓሉ፣ አቦና ያሬድ ናይ አቦና ማትሳላ አቦ፣ ቅዱስ ሚናስ ዲያቆን። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ዲሜጥሮስ፣ ቅዱስ ማቴዎስ ሐዋርያ፣ ቅዱስ ቴዎድሮስ በናድሊዮስ፣ አባ ሳሙኤል ዘዋልድባ፣ ቅዱስ ላሊበላ፣ ቅድስት መስቀል ክብራ ሰበይቶም ማለት እዩ። ንስኻትኩም ንምድሪ ጨው ኢኹም፣ ንስኻትኩም ንዓለም ብርሃን ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢኡ ተንብሮ እምበር ኣብ ትሕቲ ከፈር ከተንብሮ ኣይተብርሆን ኢኻ። ከምኡ ከዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ማቴዎስ ምዕራፍ 5 ካብ ፍቕዲ 13 ክሳብ 16 ይብለና። በረከት ረድኤት ናይ ኩሎም ቅዱሳና ምስክላትና ይኹን አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ድጓ መላእክት ተኣርምለይ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ አሜን ወአሜን። ወለኩሎም መላእክተ ሰማይ ካበና ካብ ፊደል ካብ ዘንጠብከው ድማ ብኣፈ ቅዱሳን ድጓ መላእክት ተኣርምለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ሰረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ልዑል እግዚአብሔር ምስሌኪ ሰአሊ ወጸሊ ምህረተ ወእንቲአነ ምህረተ ኩሉ ዓለም ሃብ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ ነብኪ ተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።